ታሲሪባ ሃራባሳ። ሃሌሉያ። ሃሌሉያ። ሃሌሉያ፣ ኢየሱስ። ሃሌሉያ። ኢየሱስ፣ ኢየሱስ፣ ኢየሱስ። ሃሌሉያ፣ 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 ኢየሱስ፣ ሃሌሉያ። Glory to you, Lord. Glory to you, Lord. Glory to you, Lord. ተመስገን፣ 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 ተመስገን ጎይታ። ሃሌሉያ። ሃሌሉያ። ሃሌሉያ፣ ኢየሱስ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። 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 ኢየሱስ ክርስቶስ ጎይታ እዩ። ትማልን ሎምን ኢየሱስ ክርስቶስ ጎይታ እዩ። ንዘለኣለም ንሱ ህያው እዩ። ንሱ እዩ ጎይታ፣ ኣይተለወጠን። ሃሌሉያ። ትማል ይሰርሕ ነይሩ፣ ሎሚ እውን ይሰርሕ ጎይታ። ሃሌሉያ። ጎይታ ነመስግነካ ኣለና። ሃሌሉያ። ክብሪ ንህበካ ኣለና እግዚኣብሔር ኣምላኽና። ሃሌሉያ። እዛ መዓልቲ እዚኣ እግዚኣብሔር ኣቦ ኣብ ቤትካ ደው ዘበልካና ነመስግነካ። ስለ ዝረዳእኻና ተመስገን ጎይታ። ሃሌሉያ። ከም ጋራንቲ ኣይንርእዮን ኢና እግዚኣብሔር፣ ከም ትሑዝ ኣይንወስዶን ኢና እግዚኣብሔር። ሃሌሉያ። ምሕረትካ ስለ ዝበዝሓልና እግዚኣብሔር። ሃሌሉያ። ክብሪ ንዓኻ ንህበካ እግዚኣብሔር። ሃሌሉያ። ኣብ ቤት ኣምላኽ ምምጻእና እግዚኣብሔር ኣቦ፣ ኣብ ቅድሜኻ ደው ምባልናስ ካባኻ እዩ ኮይኑልና። እግዚኣብሔር ኣቦ፣ ኣይ ብኽእለትናን ኣይ ብሓልናን ንስኻ ስለ ዝረዳእኻ እዩ እግዚኣብሔር ኣቦ። ክብሪ ንዓኻ ንህበካ። ሃሌሉያ። ስልጣን ንዓኻ ንህበካ እግዚኣብሔር። ዕብየት ንዓኻ ንህበካ እግዚኣብሔር። ሞጎስ ንዓኻ ንህበካ እግዚኣብሔር። ስብሓት ንዓኻ ንህበካ እግዚኣብሔር። ንዓኻ ንበይንኻ የሱስ። ሃሌሉያ። እዚ ዝገበርካ ንስኻ ኢኻ እሞ ክብሪ ንዓኻ ንህብ ጎይታ። ሃሌሉያ። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። ካብ ቃል ኣምላኽ ክንርኢ ኢና እሞ ኣብ ቅድሚ እግዚኣብሔር ብጸሎትን ብምስጋናን ክንቀርብ ኢና። ሃሌሉያ። መዝሙር ዳዊት 146። ሃሌሉያ። መዝሙር ዳዊት 146። ሃሌሉያ። ኣርእስቱ ከምዚ ይብል፣ ንዘድሕን ኣምላኽ ኣመስግንዎ። ነቲ ዘድሕን ኣምላኽ እንታይ ግበርዎ? ኣመስግንዎ። ኣሜን። ኣርእስቱ ከምዚ ዝብል፣ ሃሌሉያ። ካብ ጥቕሲ 1 ድማ ከምዚ ይብል፣ ነፍሰይ ንእግዚኣብሔር ኣመስግኒ። ነፍሰይ ንመን ኣመስግኒ? ንእግዚኣብሔር ኣመስግኒ። ብህይወተይ ከለኹ ንእግዚኣብሔር ከመስግኖ፣ ክሳዕ ዘለኹ ንኣምላኸይ ክውድሶ እየ። የስ፣ እግዚኣብሔር ዕድል ሂብና ከሎ፣ እዚ ህይወት እዚ፣ እዚ ትንፋስ እዚ ሂብና ከሎ፣ ንእግዚኣብሔር ከነመስግኖ ይግባኣና እዩ። ሃሌሉያ። ብህይወት ክሳብ ዘለና፣ ኣብዚ ምድሪ ክሳዕ ዘለና፣ ሃሌሉያ፣ ኣብቲ ሰማይ ድማ፣ ሃሌሉያ፣ ናቱ ይኸውን። ሃሌሉያ፣ ሃሌሉያ፣ ሃሌሉያ። ኣብኡ ነመስግኖ፣ ሃሌሉያ። ኣብኡ ነምልኾ፣ ሃሌሉያ። ኣብዚ ምድሪ ግን፣ ሃሌሉያ፣ ክንጅምሮ ኣለና ንእግዚኣብሔር ምምስጋን፣ ሃሌሉያ። ቀጻሊ ከነመስግኖ ይግባኣና እዩ ንእግዚኣብሔር፣ ሃሌሉያ። ምእታውና ምውጻእና ዝቆጻጸር ንሱ እዩ፣ ሃሌሉያ። ዝሕልወና ንሱ እዩ። ሃሌሉያ። ካብ ኩሉ ክፉእ ዝሕሉ እግዚኣብሔር እዩ። ሃሌሉያ። ካልእ ክሕሉ ዝኽእል ዋላ ሓደ የለን። ስለዚ ድማ ቃል እግዚኣብሔር ኣብ ጥቕሲ 3 ከምዚ ዝብለና፣ ብመሳፍንቲ በቲ ክረድእ ዘይከኣሎ ወዲ ሰብ ኣይትወከሉ። ብመን ኣይትወከሉ? ብመሳፍንቲ በቲ ክረድእ ዘይከኣሎ ሰብ ኣይትወከሉ። ኣሜን። ካልእ እውን እንታይ ይብለና? ኣብ ሰብ ዝውከል ርጉም ይኹን ይብለና። ሃሌሉያ። እግዚኣብሔር ይመስገን። ሃሌሉያ። ስለምንታይ እዩ ኣብ መሳፍንቲ ወይ ኣብ ክረድእ ዘይከኣሎ ወዲ ሰብ ኣይትወከሉ ዝብለና? ትንፋሱ ይወፅእ፣ ናብ መሬት ይምለስ። በታ መዓልቲ እቲኣ ሃቐናኡ ይጠፍእ። ተስፍኡ ኸዓ ኣብ እግዚኣብሔር ኣምላኽ ዝገብር ሰብ ብፁዕ እዩ። ሃሌሉያ። ተስፋና ኩሉ ግዜ ኣብ እግዚኣብሔር ክንገብር ይግባአና እዩ። ሃሌሉያ። ኣብ ኩነታት ክንገብር የብልናን። ሃሌሉያ። ኣብ ደቂ ሰባት ክንገብር የብልናን። ሃሌሉያ። ኩሉ ግዜ ሰናይ ክገብር ኣይክእልን እዩ ወዲ ሰብ። ሃሌሉያ። ሓይሉ ድሩት እዩ። ሃሌሉያ። ሓይሉ ድሩት እዩ ናይ ሰብ። ሃሌሉያ። ኩሉ ግዜ ሰናይ ካብ ሰብ ክንጽበ ኣይንኽእልን ኢና። ሃሌሉያ። ኩሉ ግዜ ሰናይ ግን ካብ እግዚኣብሔር ክንጽበ ንኽእል ኢና። ሃሌሉያ። እሙን ኣምላኽ ስለ ዝኾነ። ሃሌሉያ። ጎይታ ነመስግነካ ኣሎና። ሃሌሉያ። ሎሚ እተን ዝፈጠርካየን ኣዒንቲ እግዚኣብሔር፣ ሃሌሉያ፣ ናባኻ ክጥምታ እግዚኣብሔር ኣቦ ክትረድኣና እግዚኣብሔር ኣቦ፣ ንዓኻ ቀዳማይ ክንገብር እግዚኣብሔር ክትረድኣና ንጽልይ ኣለና። ሃሌሉያ። ዒንትና ካብ ሰባት ኣልዒልና እግዚኣብሔር ኣቦ ናባኻ ክንገብረን እግዚኣብሔር። ሃሌሉያ። ብሓቂ ናብ እግዚኣብሔር እንተ ደኣ ንርኢ ኮይንና፣ ኩሉ ሳዕ፣ ካብ ሰዓት ናብ ሰዓት፣ ካብ ደቂቕ ናብ ደቂቕ፣ ካብ ግዜ ናብ ግዜ ንዕኡ ጥራሕ ኢና ዝያዳ ክንጽውዖ ዝግባአና ሽሙ፣ ዝያዳ ናብኡ ኢና ከነቕልብ ዝግባአና። ሃሌሉያ። ግዜና መን ይወስዶ ኣሎ? ሃሌሉያ። ሎሚ ምስትውዓል ክኾነልና። ሃሌሉያ። ነፍሰይ ሎሚ ኣስተውዕሊ፣ ግዜኺ መን ይወስዶ ኣሎ? ኣስተውዕሊ፣ ናብ ኣምላኽ ጠምቲ፣ ናብቲ ክረድእ ዝከኣሎ እግዚኣብሔር፣ ናብቲ ኩሉ ክገብር ዝከኣሎ እግዚኣብሔር ናብኡ ጠምቲ፣ ንዕኡ ኣመስግኒ። ሃሌሉያ። እግዚኣብሔር ኣቦ ርድኣና። ሃሌሉያ። መንፈስ ቅዱስ ርድኣና። ሃሌሉያ። ርድኣና ጎይታ፣ ርድኣና ኢየሱስ። ክትረድኣና ትኽእል ኢኻ እግዚኣብሔር። ሃሌሉያ። እግዚኣብሔር ኣምላኽ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ትኽእል ኢኻ ኢየሱስ። ሃሌሉያ። ልቢ ንጉስ ናብ ዝደለኻዮ እተቕንዕ ኣምላኽ ኢኻ እግዚኣብሔር። ሃሌሉያ። ሎሚ ኣባኻ ክንውከል፣ ንዓኻ ጥራሕ ክንርኢ፣ ካብ ዜና ናይዛ ዓለም ምስማዕ ጥራሕሲ እግዚኣብሔር ኣቦ ንዓኻ ክንሰምዕ፣ ድምፅኻ ክንሰምዕ እግዚኣብሔር፣ ናይ ዓለም ምዃን ካብ ምዃኑ ኣይሓልፎን እዩ። ካብ ምዃን ዝኽልክሎ ወላ ሓደ የለን፣ ንስኻ ተዘይከልኪልካዮ፣ ንስኻ ተዘይዐሪኻዮ። እቲ ንውከሎ ሰብ እግዚኣብሔር ኣቦ ሙሉእ ኣይኮነን፣ ግዜያዊ እዩ እግዚኣብሔር። ሃሌሉያ። ንስኻ ግን ዘለዓለማዊ ኢኻ እግዚኣብሔር። ንስኻ ግን ፍጹም ኢኻ ጎይታ። ሎሚ ምስትውዓል ክኾነልና እግዚኣብሔር፣ ዒንትና ካብ ሰባት ከነውርድ እሞ ናባኻ ክንጥምት። እግዚኣብሔር ኣቦ፣ ኣጥቢቕና ክንጽሊ እግዚኣብሔር፣ ኣጥቢቕና ንዓኻ ክንሓስብ እግዚኣብሔር፣ ብኽእለትናን ብሓይልናን ንነገራት ከይንሪኦ እግዚኣብሔር ኣቦ፣ ኩሉ ግዜ ንስኻ ክትመርሓና፣ ፍቓድካ ክመርሓና፣ ቃልካ ክመርሓና እግዚኣብሔር ኣቦ፣ ደግፈና። ካብ ሕውስውስ ኣውፃና እግዚኣብሔር፣ ፍለየና እግዚኣብሔር። እግዚኣብሔር ኣቦ፣ ከምቲ ንቅዱሳንካ ዝተጠቀምካሎም እግዚኣብሔር፣ ከምቲ ንጳውሎስ ዝተጠቀምካሉ፣ ከምቲ ንሙሴ ተጠቀምካሉ፣ ከምቲ ነብርሃም ዝተጠቐምካሉ፣ ከምቲ ንዳዊት ዝተጠቐምካሉ እግዚኣብሔር ኣቦ፣ ብልኡላዊ ፍቓድካ እግዚኣብሔር ኣቦ ዝሓርኻዮም እሞ ኸዓ ሓይሊ ሂብካ እግዚኣብሔር ንዓኻ ከኽብሩ ኣብ ቤትካ ዘቖምካዮም ብኽብሪ ኣኽቢሮምኻ ዝሓለፉ እግዚኣብሔር ኣቦ፣ ኣብነት ክኾኑና እግዚኣብሔር ኣቦ ሎሚ ንጽሊ ኣለና። እግዚኣብሔር ኣቦ፣ ቃልካ ታሪኽ ጥራይ ኣይኮነን እግዚኣብሔር፣ ታሪኽ ኮይኑ ጽውጽዋይ ዝኸውን ኣይኮነን እግዚኣብሔር። ቃልካ ህያው እዩ፣ ቃልካ ጸኒዑ ይነብር እዩ፣ ቃልካ እግዚኣብሔር ዘለዓለማዊ ቃልካ እግዚኣብሔር ኣቦ፣ ብኣና ክትገብሮ ዝደለኻ እግዚኣብሔር ኣቦ፣ እቲ ብኣና ክፍጸም ዝደለኻዮ እግዚኣብሔር ኣቦ ክትነግረና፣ ናውና ኣስተውዒልና ክንሰምዓካ እግዚኣብሔር ክንእዘዘካ ርድኣና ጐይታ። ምስትውዓል ክኾነና እግዚኣብሔር ኣቦ፣ ሎሚ ምፍላይ ክኸውን እግዚኣብሔር ኣቦ፣ ንዓኻ ምፍላይ ክኸውን እግዚኣብሔር ኣቦ፣ ንመንግስትኻ ምፍላይ ክኸውን እግዚኣብሔር ኣቦ፣ ትረድኣና ጐይታ ንጽሊ ኣለና። መምህር ከምቲ ንስኻ ዝመደብካሉ ክምህር፣ ጓሳ ከምቲ ንስኻ ዝኣዘዝካዮ ክጓሲ፣ ወንጌላዊ ከምቲ ንስኻ ዝኣዘዝካዮ ዝሃብካዮ ጸጋ ብኡ ክመላለስ፣ ደድሕሪ ነፍሳት ክጎይ እግዚኣብሔር ኣቦ፣ ነቢይ ከምቲ ዝሃብካዮ ቃል፣ ከምቲ ዝሃብካዮ መልእኽቲ ከምኡ ኮይኑ ክመላለስ፣ ኩሉ ውህበታት ዝሃብካና እግዚኣብሔር ክንጥቀመሉ፣ ኣብ መዓላ ከነውዕሎ እግዚኣብሔር፣ ከነሽርፎ እግዚኣብሔር ኣቦ ክትረድኣና፣ ጽባሕ ንግሆ ኣብ ቅድሜኻ ምስ ቀረብና ከይንሕተት እግዚኣብሔር፣ ሓጢኣተኛታት ኮይንና ከይንርከብ፣ ጎደሎ ኮይንና ከይንርከብ እግዚኣብሔር ኣቦ፣ ሎሚ ምስትውዓል ክትበና ጽሊ ኣለና። ትኽእል ኢኻ እግዚኣብሔር፣ ትኽእል ኢኻ እግዚኣብሔር፣ ትኽእል ኢኻ፣ ትኽእል ኢኻ እግዚኣብሔር፣ ትኽእል ኢኻ፣ ትኽእል ኢኻ እግዚኣብሔር፣ ትኽእል ኢኻ፣ ትኽእል ኢኻ ኣምላኸይ፣ ትኽእል ኢኻ። ጐይታ መንፈስካ ብሓይሊ ይፍሰስ። ሓይልኻ ኣይተዓገት ጐይታ። መንፈስካ ኸነጉህዮ እግዚኣብሔር ኣቦ ስቕ ኣይትበለና። መዓደና ከምቲ ንውሉድካ ትቐጽዖ እግዚኣብሔር ኣቦ ከተማእዝነና እግዚኣብሔር ኣቦ ንጽሊ ኣለና። ንሰብ ንስኻ ተዘይመሊስካዮ እግዚኣብሔር ኣቦ፣ ሰብ እንተሓንጊዱ እግዚኣብሔር ኣቦ ኣይከኣልን እዩ እግዚኣብሔር። ንዓኻ ግን ኩሉ ቀሊል እዩ እግዚኣብሔር። ምምላስ ክኾነልና እግዚኣብሔር፣ ፍቕሪ ክኾነልና፣ ምሕረት ክኾነልና እግዚኣብሔር ኣቦ። ጐይታ ምስትውዓልና ክፈቶ፣ ምስትውዓልና ክፈቶ እግዚኣብሔር። ሰብ ብትዕቢት ተወጢሩ እግዚኣብሔር ኣቦ ንዓኻ ኸጉሂ ስቕ ኢልካ ኣይትርኣዮ እግዚኣብሔር። ምለሶ እግዚኣብሔር፣ ኣቕንዓዮ እግዚኣብሔር። ትኽእል ኢኻ እግዚኣብሔር፣ መሃረና እግዚኣብሔር፣ መስተውዓልቲ ግበረና እግዚኣብሔር። ግዜና እነለሊ ሰባት ግበረና እግዚኣብሔር። ብግቡእ ነዚ ግዜ ነስተውዕሎ ሰባት ግበረና እግዚኣብሔር። ኣሜን። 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 ፍቓድካ ይፈጸም ህይወተይ። ኣሜን። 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 ፍቓድካ ይፈጸም ኣብ ህይወተይ። ኣሜን፣ ኣሜን። ፍቓድካ ይፈጸም ኣብ ህይወተይ። ኣሜን፣ ኣሜን። ፍቓድካ ይፈጸም ኣብ ህይወተይ። ኣሜን፣ ኣሜን። ቃልካ ይፈጸም ኣብ ህይወተይ። ኣሜን፣ ኣሜን። ፍቓድካ ይፈጸም ኣብ ህይወተይ። ኣሜን፣ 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 ኣሜን። ህይወተይ ምርሐዮ ንስኻ ኢየሱሰይ። ኣሜን፣ ኣሜን። ህይወተይ ምርሐዮ ንስኻ ኢየሱሰይ። ኣሜን፣ ኣሜን። ህይወተይ ምርሐያ ንስኻ ኢየሱሰይ። ኣሜን፣ ኣሜን። ኢየሱሰይ ንገስ ኣብ ህይወተይ። ኣሜን፣ ኣሜን። ኢየሱሰይ ስርሐያ ህይወተይ። ኣሜን፣ ኣሜን። ህይወተይ ስርሐያ ኢየሱሰይ። ኣሜን፣ ኣሜን። ህይወተይ ስርሐያ ኢየሱሰይ። ኣሜን ጎይታ፣ ኣሜን ኢየሱስ፣ ኣሜን ኢየሱስ። ጎይታ ተመስገን፣ ጎይታ ተባረኽ፣ ጎይታ ልዕል በል፣ ጎይታ ልዕል በል፣ ጎይታ ልዕል በል፣ ጎይታ ተመስገን፣ ጎይታ ተመስገን። ኣሜን፣ ኣሜን። ነብሰይ ርድኣያ ንዓኻ ተመስግን። ኣሜን። ንህይወተይ ርድኣያ የሱሰይ ንዓኻ ክትምስግን። ነብሰይ ርድኣያ ክትምስግን ንዓኻ። ነብሰይ ርድኣያ ተመስግን ንዓኻ፣ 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 ንዓኻ በይንኻ፣ ንዓኻ፣ ንዓኻ፣ ንዓኻ በይንኻ። ንየሱስ፣ ንየሱስ፣ ንየሱስ ንበይኑ፣ ንየሱስ፣ ንየሱስ፣ ንየሱስ። ምስጋና ግባኣካ ኢየሱስ። ህይወተይ ከተመስግነካ ይግባኣ እዩ ጎይታ። ሃሌሉያ። ዋጋ ከፊልካላ ኢኻ ንህይወተይ ኢየሱስ። ሃሌሉያ፣ ሃሌሉያ። ንዘድሕን ኣምላኽ ኣመስግንዎ። ነፍሰይ ንእግዚኣብሔር ኣመስግኒ። ብህይወተይ ከለኹ ንእግዚኣብሔር ከመስግኖ፣ ክሳዕ ዘለኹ ንኣምላኸይ ክውድሶ እየ። ብመሳፍንቲ በቲ ክረድእ ዘይከኣለ ወዲ ሰብ ኣይትወከሉ። ትንፋሱ ይወጽእ፣ ናብ መሬት ይምለስ። በታ መዓልቲ እቲኣ ሃቐኑ ይጠፍእ። ኣምላኽ ያዕቆብ ዝረድኤቱ፣ ተስፍኡ ኸኣ ብእግዚኣብሔር ኣምላኽ ዝገበረ ሰብ ግና ብፁዕ እዩ። ኣሜን። ሃሌሉያ፣ ሃሌሉያ። እስኪ ነመስግኖ ነዚ ጎይታ። ሃሌሉያ። ዘለናዮ ኮይና፣ ሃሌሉያ፣ ንባርኮ። ሃሌሉያ። እግዚኣብሔር ክምስገን እዩ ዝደሊ፣ በይኑ ክምለኽ እዩ ዝደሊ። ቀናእ ኣምላኽ እግዚኣብሔር። ሃሌሉያ። ዝጫረቶ ኣይደልን እዩ። ሃሌሉያ። ንህይወትና ክሰርሓ ተኾይኑ ቀዳማይ ክንገብሮ ኣለና። ኩሉ ግዜ፣ ኩሉ ግዜ ንዕኡ ክንሰርዕ ኣለና። ሃሌሉያ። ካልእ ዝነግሳ ኣይሃሉ፣ ካልእ ኣብ ልዕሊኣ ዝገዝኣ ኣይሃሉ ብዘይካ የሱስ። ሃሌሉያ። ነፍሰይ ንኣምላኽ ኣመስግንዮ፣ ዝገበረልኪ ኣይትረስዕዮ። ሰናይ፣ ሰናይ፣ ሰናይ ብሓቂ እሙን ኣምላኽ እዩ እቲ ዘፍቀረኪ። ኣሜን፣ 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 ኣሜን። ነፍሰይ ንኣምላኽ ኣመስግንዮ፣ ዝገበረልኪ ኣይትረስዕዮ። ሰናይ እዩ፣ ሰናይ፣ ሰናይ ብሓቂ እሙን ኣምላኽ እዩ እቲ ዘፍቀረኪ። ንዑ ጥራሕ ኣመስግኒ፣ ንዑ ጥራሕ ኣምልኺ፣ ንዑ ጥራሕ ኣመስግኒ፣ ንዑ ጥራሕ ቀዳማይ ስርዒ። ነፍሰይ ንኣምላኽ ኣመስግንዮ፣ ዝገበረልኪ ኣይትረስዕዮ። ሰናይ እዩ፣ ሰናይ፣ ሰናይ ብሓቂ እሙን ኣምላኽ እዩ እቲ ዘፍቀረኪ። ነፍሰይ ንጎይታ ኣመስግንዮ፣ ዝገበረልኪ ኣይትረስዕዮ። ሰናይ እዩ፣ ሰናይ፣ ሰናይ ብሓቂ እሙን ኣምላኽ እዩ እቲ ዘፍቀረኪ። እሙን ጎይታ እዩ እቲ ዝተበጀወኪ። ሰናይ እዩ፣ ሰናይ፣ ሰናይ ብሓቂ እሙን ኣምላኽ እዩ ዋጋ ዝኸፈለልኪ። ብኽቡር ዋጋ፣ ብኽቡር ዋጋ፣ ዋጋ ደም የሱስ ዓዲግኪ እዩ ነፍሰይ ኣመስግንዮ፣ ዓዲግኪ እዩ ነፍሰይ ኣመስግንዮ፣ ዓዲግኪ እዩ የሱስ ኣመስግንዮ፣ ዓዲግኪ እዩ የሱስ ኣመስግንዮ፣ ባህ ኢሉኪ ኣመስግንዮ፣ ደስ ኢሉኪ ኣመስግንዮ፣ ይግብኦ እዩ ኣመስግንዮ፣ ባህ ኢሉኪ ኣመስግንዮ፣ ደስ ኢሉኪ ኣመስግንዮ፣ ይግብኦ እዩ ኣመስግንዮ። ብኽቡር ዋጋ፣ ዋጋ ደም የሱስ ዓዲግኪ እዩ ነፍሰይ ኣመስግንዮ፣ ዓዲግኪ እዩ ነፍሰይ ኣመስግንዮ፣ ዋጋ ኸፊልልኪ እዩ ነፍሰይ ኣመስግንዮ፣ ዋጋ ኸፊልልኪ እዩ ዕሽሽ ኣይትበልዮ። ብኽቡር ዋጋ፣ ዋጋ ደም የሱስ ዓዲግኪ እዩ ነፍሰይ ኣመስግንዮ፣ ዓዲግክዩ ነብሰይ ኣመስግን እዩ። ገዚእክዩ ነብሰይ ኣመስግን እዩ። ናይ በይኑ ጌርክዩ ነብሰይ ኣመስግን እዩ። ነብሰይ ንኣምላኽ ኣመስግን እዩ። ዝገበረልኪ ኣይትረስዕዩ። ሰናይ ሰናዩ ሰናይ ብሓቂ እሙን ኣምላኽዩ ትዘፍቀረኪ። ምስ ሰብ ኣይተወዳድርዮ። ብኽቡር ዳባ ዋጋ ደም የሱስ ዓዲግክዩ ነብሰይ ኣመስግን እዩ። ዓዲግክዩ ነብሰይ ኣመስግን እዩ። ብኽቡር ዋጋ ዋጋ ደም የሱስ ዓዲግክዩ ነብሰይ ኣመስግን እዩ። ዓዲግክዩ ነብሰይ ኣመስግን እዩ። ገዚእክዩ ነብሰይ ኣመስግን እዩ። ገዚእክዩ ዕሽሽ ኣይትበል እዩ። ብኽቡር ዋጋ ዋጋ ደም የሱስ ዓዲግክዩ ነብሰይ የሱስ ኣመስግን እዩ። ዓዲግክዩ ነብሰይ ጎይታ ኣመስግን እዩ። ዓዲግክዩ ነብሰይ ንየሱስ ኣመስግን እዩ። ዓዲግክዩ ነብሰይ ንየሱስ ኣመስግን እዩ። ገዚእክዩ ነብሰይ ኣመስግን እዩ። ዓዲግክ እንድዩ ነብሰይ ኣመስግን እዩ። ሸለል ኣይትበል እዩ። ሸለል ኣይትበል እዩ። ሸለል ኣይትበል እዩ። ሸለል ኣይትበል እዩ። ምድሓንኪ ኣስተማቕር እዩ። ምድሓንኪ ኣስተማቕር እዩ። ኣብዚ ምድሪ ኣስተማቕር እዩ። ኣብዚ ምድሪ ኣስተማቕር እዩ። ንየሱስ ኣዘዝ እዩ። ኣብዚ ምድሪ ኣስተማቕር እዩ። ኣብዚ ምድሪ ኣስተማቕር እዩ። ንጎይታ ኣዘዝ እዩ። ንቓሉ ኣዘዝ እዩ። ሰይ ንቓሉ ኣዘዝ እዩ። ሃሌሉያ። ጎይታ ተመስገን። ተባረኽ፣ ተባረኽ የሱስ። ልዕል ነብለካ ኣሎና እግዚኣብሔር። ደጊምና እግዚኣብሔር ኣቦ ንልምነካ ኣሎና። ዒንትና ካብ ሰባት ኣውሪድና ናባኻ ክነቕንዐን፣ ንስኻ ኢኻ ፈጢርካየን ንኽብርኻ እሞ ናባኻ ክጥምታ፣ ንዓኻ ጥራሕ ክብሪ ክህባ እግዚኣብሔር፣ ካባኻ ክቕበላ እግዚኣብሔር ኣቦ፣ ንዓኻ እውን ክህባኻ እሞ ጎይታ፣ ንስኻ ዒንትና ክትቆጻጸር፣ ህይወትና ክትቆጻጸር፣ ነፍስና ክትቆጻጸር፣ ንኹሉ እንትናና ክትቆጻጸር ጎይታ፣ ህይወትና ቅድሜኻ ነቕርባ ኣለና እግዚኣብሔር። ንስኻ ተዘይለዊጥካና፣ ንስኻ ተዘይሰሪሕኻና እግዚኣብሔር፣ ወዲ ሰብ ኣሸጋሪ እዩ። ከምኡ ስለ ዝኾነ ኢኻ እግዚኣብሔር ነቲ ዓማጺ፣ ነቲ ወዲ ቁጥዓ ዝነበረ ብፍቕርኻ ክትዕድጎ ዝወሰንካ ጎይታ። ጎይታ ፍቕርኻ ኩሉ ግዜ ምስትንታን ክኾነልና፣ ምሕረትካ ከነስተንትኖ እግዚኣብሔር፣ ኩሉ ዝገበርካልና እግዚኣብሔር፣ ኩሉ ዝሓለፍናዮ ዝደገፍካና፣ ተመሊስና ንዓኻ ክብሪ ክንህብ ርድኣና። ጎይታ ሸለል ከይንብለካ፣ ትመጽኣሉ ግዜ ዝኣኸለ ይመስል እግዚኣብሔር። መጺእኻ ጎይታ፣ ተስፋኻ ኣይትድርብን ኢኻ ንስኻ፣ እሙን ኢኻ ኣብ ቃልካ ጎይታ። ማራናታ የሱስ። ኦ ጎይታ ተመስገን። ኣብዚ ኸቢድ ግዜ ንህይወትና ስለ ዘዕረፍካያ ተመስገን። ምድሓን ስለ ዝኾንካላ ተመስገን። ብሰላም ወፂና ብሰላም ስለ ንኣቱ፣ ብሰላም ደቂስና ብሰላም ስለ ንትስእ ዘለና እግዚኣብሔር ኣቦ፣ ምድሓንካ እናስተማቐርና ኩሉ ግዜ ክብሪ ክንህበካ ርድኣና። ጎይታ፣ ሕጂ ድማ እግዚኣብሔር ብቓልካ ምጻና። ቃልካ ክንናፍቖ እግዚኣብሔር፣ ንቓልካ ከነኽብሮ ርድኣና። ሎሚ ኸ እንታይ ክምህረኒ ጎይታ ክንብል፣ እንታይ ክዛረበኒ ኢልና ንቓልካ እግዚኣብሔር በቲ ሰናይ ዝኾነ ሞቲቭ እግዚኣብሔር፣ በቲ ሰናይ ዝኾነ ሃቐና ክንቀርቦ፣ ንቓልካ ክንሰምዖ እግዚኣብሔር፣ ድምፅኻ ክንሰምዖ እግዚኣብሔር ክትረድኣና ንጽሊ ኣለና። ቃልካ መምህርና እዩ። ሃሌሉያ። ቃልካ ብርሃንና እዩ ጎይታ። ቃልካ መድሕንና እዩ ጎይታ። ካብ ቃልካ እሞ ናበይ ክንከይድ እግዚኣብሔር? ቃልካ ህያው እዩ። ቃልካ ዘለኣለማዊ እዩ። ጸኒዑ ይነብር እዩ ጎይታ። ቃልካ ኣይሓልፍን እዩ። ብኸንቱ ኣይሓልፍን እዩ እግዚኣብሔር። ጎይታ ኣብ ህይወትና ክፈሪ 30፣ 60፣ 100 እግዚኣብሔር ኣቦ ክፈሪ ኣብ ህይወትና ፍሬና እውን ነባሪ ክኸውን ክትረድኣና ሕጂ እውን ንጽሊ። ኩሉ ሸኸምና ንዓኻ ንህበካ። ብጎይታ ብኢየሱስ ክርስቶስ ስም ጸለና። ኣሜን። እግዚኣብሔር ይመስገን። ክብርን ምስጋናን ውዳሰን ኣምልኾን ነቲ ዘለኣለማውን ህያውን ዝኾነ ቅዱስ እግዚኣብሔር ካብ ዘለኣለም ንዘለኣለም ስብሃት ይኹኖ። እንደገና እግዚኣብሔር ዕድል ስለ ዝሃበና ስሙ ይኽበር። ንሱ ዘለኣለማውን ህያውን ዝኾነ ኣምላኽ፣ በቲ ዘለኣለማዊ ፍቕሪ ገይሩ ዝዓደመና፣ ንዘለኣለም ህይወትን ንዘይበርስ ክብርን ዝጸውዓና ቅዱስ እግዚኣብሔር ካብ ዘለኣለም ንዘለኣለም ይኽበር። እቲ ዝለዓለን ዝኸበረን ህይወት ብክርስቶስ ገይሩ ዝሃበና ቅዱስ እግዚኣብሔር ይኽበር። እዚ ህይወት እዚ ብክርስቶስ ጥራይ ዝርከብ ህይወት እዩ። እዚ ህይወት እዚ ነባሪ ህይወት እዩ። ዘለኣለማዊ ህይወት እዩ። ተሳጋሪ ህይወት እዩ። እዚ ተረዲኡና፣ እዚ ሰናይ ነገር ስለ ዝተዳለወልና ነመስግኖ ንኣምላኽ። ብምስጋና ክንጅመር ኢና ሎም ምሸት ናብ ቃል ኣምላኽ ቅድሚ ምኻድና። እግዚኣብሔር ይመስገን። ቅዱስ ቅዱስ እግዚኣብሔር፣ ዘለኣለማውን ጻድቕን ዝኾንካ፣ ካብ ዘለኣለም ንዘለኣለም ዝመስለካ የለን፣ ዝወዳደረካ የለን። ንዘይጠፍእ ክብሪ፣ ንዘይበርስ ህይወት፣ ዘለኣለማውን ጸጋኻን መንፈስካን ብክርስቶስ ኢየሱስ ስለ ዘፍሰስካልና ነመስግነካ ኣለና። ቅዱስ እግዚኣብሔር፣ ነቲ ዘይጠፍእ ህይወት ስለ ዝዓደምካና ተመስገን ንብለካ ኣለና። ስለ ዘዳለኻልና ዘለኣለማዊ ክብሪ ተመስገን ንብለካ ኣለና። ቅዱስ እግዚኣብሔር ተመስገን፣ ቃልካ ህያው እዩ። ኣብ ቃልካ ቅዱስ እግዚኣብሔር ዝተደረኸ ሰማያዊ ተስፋን ክብርን ስለ ዘለና ነመስግነካ ኣለና። ነባሪ ህይወት ስለ ዝጸዋዕኻና ተመስገን። ክብርን ምስጋናን ንዓኻ ይኹን። ነዚ ምሸት እዚ ባርኸልና። ጸጋኻን መንፈስካን ኣብ ማእኸልና ብምልኣት ይመላለስ። ቅዱስ ቃልካ መንፈስ ቅዱስ ኣብ ህይወትና ይብራህ። ቃልካ ኣብ ህይወትና 100፣ 80 የፍሪ። ቅዱስ እግዚኣብሔር፣ ቃልካ ህያው እዩ እሞ ቃልካ የስልጥ እዩ እሞ፣ ንቃልካ ዝገልጾ መንፈስ ቅዱስ እዩ እሞ፣ እቲ ህያው መንፈስ ኣብ ውሽጥን ኣብ ደገን ንዘለዉ ንዘለና ቅዱስ እግዚኣብሔር መንፈስ ቅዱስ ንቃልካ ግለጸልና። ተሪፉ ዘሎ ግዜ ንዓኻ ኣሕሊፍና ንህበካ ኣለና። ክብርን ውዳሰን ንዓኻ ይኹን፣ ብክቡር ወድኻ ብኢየሱስ ስም፣ ኣሜን። ቃላት ካብኡ ክንርኢ ኢና። ተሪፉ ካብ ቁጽሪ 11 ምዕራፍ 6 ክንርኢ ኢና። ከምዚ ይብል ካብ ቁጽሪ 3 ምዕራፍ 6። ከምዚ ይብል፣ ሓደ ሰብ ምስቲ ሓቀኛ ዝኾነ ቃል ጎይታና ኢየሱስ ክርስቶስ ምስቲ መንፈሳዊ ትምህርቲ ዘይሰማማዕ ግጉይ ትምህርቲ እንተምሃረ፣ ንሱ ብትዕቢት ዝተነፍሐ ሓንቲ ዘይፈልጥ እዩ። ንሱ ናይ ክትዕን ቆይቃን ጽምኢ ዘለዎ ሕሙም ሰብ እዩ። ካብዚ ኸኣ ቅንኢ፣ ባእሲ፣ ጠንቃም ዘረባ፣ ክፋእ ጥርጥር ይስዕብ። ኣብ መንጎ እቶም ሓቂ ዘይብሎምን ኣእምሮኦም ብሓጢኣት ዝተበላሸወን ሰባት ከኣ ዘየቋርጽ ምግጫው ይፍጠር። እዚኣቶም ሃይማኖት ናይ ምድራዊ ረብሓ መጋበሪ እዩ ዝመስሎም። ይኣኽለኒ ምባል ዝሰፈኖ ሃይማኖት ዓብዪ ረብሓ እዩ። ከመይ ናብ ዓለም ዘምጻናዮ ሓንቲ እኳ የብልናን። ከምኡ እውን ካብ ዓለም ክንወስዶ እንኽእል ሓንቲ እኳ የብልናን። ቀለብን ክዳንን እንተረኸብና ይኣኽለና እዩ። እቶም ክህብትሙ ዝደልዩ ግና ኣብ ፈተናን ኣብ መፈንጠራን ንሰብ ናብ ምብራስን ጥፍኣትን ዘስጥም ኣብ ብዙሕ ናይ ዕሽነት ጉድኣት ትምኒት እዮም ዝወድቁ። ፍቕሪ ገንዘብ ሱር ኩሉ ክፍኣት እዩ። ገሊኦም ብህርፋን ገንዘብ ክረኽቡ ክብሉ ካብ እምነት ዘንበሉ፣ ናብ ርእሶም እውን ብዙሕ ስቓይ ኣምጽኡ እንዳበለ ሃዋርያ ጳውሎስ ብመንፈስ ወዱ ንዝኾነ ንጢሞቴዎስ ይነግሮ ኣሎ። ብዛዕባ ጢሞቴዎስ ኩላትና ንፈልጥ ኢና። ናይ ሓድሽ ኪዳን ኣመንቲ ከም ምዃንና መሰረት ምስ ጳውሎስ መገላግልቱ በዓል መን ከም ዝኾኑ ኣብ መጽሓፍ ቅዱስ ኣንቢብና ኢና። ካብቶም ሓደ ድማ፣ ካብቶም መገላግልቱ ዝኾነ ሓደ ጢሞቴዎስ እዩ። ጢሞቴዎስ ኣብ ኤፌሶን ክቕመጥ ከም ዝተማሕጸኖ ኣብቲ ናይ መጀመርያ ክፍልታት ርኢና ኢና። ኣብ ኤፌሶን ዝተፈላለየ መንፈሳዊ ጸገማት ነይሩ፣ ናይ ስሕተት ትምህርትታት ነይሩ። ሃዋርያ ጳውሎስ ነዚ ነገር ንምክልኻል እዚ መልእኽቲ እዚ ጽሒፍዎ ኣሎ። ኣካይዳ ናይ ሰብ ከመይ ክኸውን ከም ዘለዎ፣ ኣካይዳ ናይ ኣገልገልቲ ከመይ ክኸውን ከም ዘለዎ ንጢሞቴዎስ ይምዕዶ ኣሎ። እቲ ማዕዳ እንታይ እዩ? ኣካይድኡ ብዘይ ገንዘብ ፍቕሪ ክኸውን እዩ። እዚ ማለት እንታይ ማለት እዩ? ሰብ ንኽልተ ነገር ክግዛእ ኣይክእልን እዩ። ኣብ ገንዘብ ፍቕሪ ዝወደቐ ኣገልጋሊ እንታይ እዩ ኣብ መወዳእታ ዝግለጽ ተይልና፣ ባእስን ዕግርግርን እዩ። ባእስን ዕግርግርን ጥራይ ዘይኮነስ፣ ዝተፋለሰ ትምህርቲ ምምሃር ይጅምር ማለት እዩ። እዚ ትምህርቲ ድማ ንብዙሓት የብርስ፣ ናይ ብዙሓት ህይወት የፍርስ ማለት እዩ። ስለዚ ምክንያት ሃዋርያ ጳውሎስ ንጢሞቴዎስ ዝብሎ እሱ እዩ። ኣብ መንጎ እቶም ሓቂ ዘይብሎምን ኣእምሮኦም ብሓጢኣት ዝተበላሸወን ሰባት ከኣ ዘየቋርጽ ምግጫው ይፍጠር። እዚኣቶም ሃይማኖት ናይ ምድራዊ ረብሓ መጋበርያ ዝመስሎም ይብሎ ኣሎ። ሃይማኖት ናይ ምድራዊ ረብሓ መጋበርያ ዝመስሎም ሰባት ኩሉ ሻዕ መጋጨዊ እዮም ዝገብርዎ። እስኻ ግን ካብዚ ተኣለ ወይ ካብዚ ረሓቕ እዩ ዝብሎ። ማለት እዚ ማለት እዩ እምነት ወይ ሃይማኖት ናይ ምድራዊ ረብሓ መጋበርያ ኣይኮነን። እዚ ማለት እንታይ ማለት እዩ? እምነት ወይ ሃይማኖት ናይ ሰማያዊ ክብሪ፣ ነታ ትመጽእ ብዓይኒ ዘይተራእየት፣ ብኢድ ዘይተዳህሰሰት ሰማያዊት ክብርትን መንግስትን ጉዕዞ ንገብረሉ መገዲ እዩ፣ ናይ እምነት መገዲ። ረብሓ ናይ ኣመንቲ፣ ረብሓ ናይ ኣገልገልቲ ኣብዚ ምድሪ ዝተወሰነ ኣይኮነን። እዚ ማለት እንታይ ማለት እዩ? ብገንዘብ ኣይትመንን እዩ። ብዘለና ነዋት ኣይትመንን እዩ። እታ እምነት ዘለዓለማዊ እምነት እያ። እታ እምነት ዘይትልወጥ፣ ክርስቶስ ኢየሱስ ኣብ መስቀል ዋጋ ዝኸፈለላ እምነት እያ። ስለዚ ሓደ ሓደ ሰባት ይብል ኣሎ፣ እዚኣቶም ሃይማኖት ናይ ምድራዊ ረብሓ መጋበርያ እዩ ዝመስሎም። ማለት ይኣኽለኒ ምባል ዝሰፈኖ ሃይማኖት ዓቢ ረብሓ እዩ። እዚ ማለት እንታይ ማለት እዩ? ኣማኒ ወይ ኣገልጋሊ ምድራዊ ነገር ኣየድልዮን ወይ ከዓ መንፈስ እዩ ማለት ኣይኮነን። ግን በቲ ዘለዎ ነገር ክዓግብ ኣለዎ፣ ዕጉብ ክኸውን ኣለዎ። በቲ ዘለዎ ነገር ዘይዓግብ፣ በቲ ዘለዎ ነገር ዘይሕጎስ፣ ከብቲ ኣቐድም ኣቢሉ ዝገለጾ ሃይማኖት ናይ ምድራዊ ረብሓ መጋበርያ እዩ ዝኸውን ማለት እዩ። ኣብ ዘበንና ንሪኦ እውን እዚ እዩ። ሃይማኖት ናይ ምድራዊ ረብሓ መጋበርያ ኣይኮነን እዩ ዝብሎ ዘሎ። ስለዚ ዘይሩ ዘይሩ እንታይ ኢልዎ? ከምኡ እውን ካብ ዓለም ክንወስዶ እንኽእል ሓንቲ እኳ የብልናን። ሒዝናዮ ንኸይድ ነገር የለን። ቀለብ ክዳን እንተረኸብና ይኣኽለና እዩ። እቶም ይብል ክህብትሙ ዝደልዩ ግና ኣብ ፈተናን ኣብ መፈንጠራን ንሰብ ናብ ምብራስ ጥፍኣትን ዘስጥም ኣብ ብዙሕ ናይ ዕሽነት ጉድኣት ትምኒት እዮም ዝወድቁ። ማለት ኣገልገልቲ ኣብ ከምዚ ዓይነት ነገር ተጥሒሎም ኣለዉ። ሕጂ እውን ዝተፈላለየ ነገራት ክትጥቀሙ ኢኹም እንዳበሉ ካብ ኣገልግሎቶም ወፂኦም ንሰባት ሰልዲ ይእክቡ። እስኻ 10 ሰብ ተምፂኻ ክንዲ ክትረክብ ኢኻ፣ ግን ዝረኽብዎ ነገር የለን። ብዚ ምኽንያት ድማ ብዙሕ ሰባት ይሰናኸሉ እዮም። መሰናኽል ይፈጥር እዩ። ስለዚ ሃዋርያው ዝብሎ እንታይ እዩ? እቶም ክህብትሙ ዝደልዩ ግና ኣብ ፈተናን መፈንጥራን ንሰብ ናብ ምብራስ ጥፍኣትን ዘስጥሙ ኣብ ብዙሕ ናይ ዕሽነት ጉድኣት ትምኒት እዮም ዝወድቁ። ፍቕሪ ገንዘብ ሱር ኩሉ ክፍኣት እዩ። ገሊኦም ብህርፋን ገንዘብ ክረኽቡ ክብሉ ካብ እምነት ዘንበሉ፣ ናብ ርእሶም እውን ብዙሕ ስቓይ ኣምፁ። ብህርፋን ዝተለዓለ ብዛዕባ እዛ ዓለም ገንዘብ ክብሉ ብህርፋን ኣብ ነብሶም ማለት ኣብ ህይወቶም ብዙሕ ስቓዮም ኣምፅኦም እዩ ዝብሎ። ስለዚ ኣብዚ ንሪኦ ነገር እንታይ እዩ? ጢሞቴዎስ ኣገልጋሊ ናይ መንግስቲ ኣምላኽ ከም ምዃኑ መጠን ሃዋርያ ጳውሎስ የጠንቅቖ ኣሎ። እስኻ ጥራይ ኣይኮንካን እትበርስ እትፈርስ፣ ንኻልኦት እውን ተፍርስ ኢኻ፣ ክተፍርስ ትኽእል ኢኻ። ስለዚ ብቲ ዘለካ ነገር ተሓጎስ እንዳበለ እዩ ዝምዕዶ ዘሎ። ናይ እግዚኣብሔር መንግስቲ ጽድቅን ሰላምን መንፈስ ቅዱስ ትኸውን ሓጎስ እምበር ብብልዕን ብመስተን ኣይኮነትን ኢሉ ኣብ ሮሜ 14 ከም ዝተዛረቦ ማለት እዩ። እግዚኣብሔር ይመስገን። ኣብ ብሉይ ኪዳን ኣብ ሓድሽ ኪዳን እውን ዝተፈላለዩ ሰባት ጠቒስና ነርና። እቶም ዝጠቐስናዮም እቲ ሓደ ይሁዳ እዩ። ኣስቆሮቱ ይሁዳ ጎይታና ኢየሱስ ክርስቶስ ንዘይጠፍእ ህይወት ንዘለኣለም ክብሪ ዝዓደሞ ሰብ እዩ ነይሩ። እቲ ዕድመ ብዙሕ ኣብ ልቡ ቦታ ኣይረኸበን ነይሩ። ብ30 ዲናር ከም ዝሸጦ ንርኢ ክርስቶስ ኢየሱስ። ስለዚ ናይ ገንዘብ ፍቕሪ ክንደይ ከቢድ ከም ዝኾነ፣ ጥልመት ከም ዘኽትል፣ ንሓውካ ዘብርስ ከም ዝኾነ ክንርኢ ንኽእል ኢና። የሱስ ክርስቶስ ኣብ ትንቢት ከም ዝተነገረ ምሟቱ ኣይተርፎን እዩ። ምተሰቐለ ነይሩ ተታሒዙ፣ ግን ይሁዳ መገዲ ኮይኑ ነቶም 11 ሃዋርያት ናይ ምብትታን ምኽንያት ኮይኑ ኢየሱስ ክርስቶስ ኣሕሊፉ ሸይጥዎ ብ30 ዲናር እቶም ሊቀ ካህናት የሕሊፉ ከም ዝሃቦ ብዛዕባ ሰልዲ ንርኢ። ብዛዕባ ናይ ገንዘብ ፍቕሪ ሱር ኩሉ ዓመፃ እዩ። ፍቕሪ ናይ ገንዘብ ፍቕሪ፣ ፍቕሪ ገንዘብ ሱር ኩሉ ክፍኣት እዩ። በቃ ኢቭል ዝኾነ ኣተሓሳስባ ካብ ሰባት ውሽጢ ክወፅእ ይገብሮ እዩ። ስለዚ ንኣምላኽ ዝነበሮ ፍቕሪ ዝተሓተ ስለ ዝነበረ ሸይጥዎ። የሱስ ክርስቶስ ኣሕሊፉ ክህቦ ኣገዲድዎ፣ ኣብ ውሽጡ ዝነበረ ፍቕሪ ማለት እዩ። ስለዚ ንጢሞቴዎስ ዝመኽሮ ዘሎ ናይ ገንዘብ ፍቕሪ ካብ መገዲ የውፅኡ፣ ሱር ኩሉ ክፍኣት እዩ፣ ናብ ክፍኣት እዩ ዝመርሕ። ክፍኣት እዩ ዝፍልፍል። ገንዘብ ንምርካብ ሰብ ክምህዝ ከሎ ዘይሕጋዊ መገዲ ክኽተል ይኽእል እዩ። ካብቲ ቃል ኣምላኽ ወፃእ ብዝኾነ መገዲ ክገብር ይኽእል እዩ፣ ምእንቲ ረብሓ፣ ምእንቲ ጥቕሚ ኢሉ ይሁዳ ከም ዝሸጦ ንክርስቶስ ንርኢ። ከምኡ ድማ ብዛዕባ ግያዝ ርኢና ኢና። ምስ ኤልሳ ብሓንሳብ ዝነበረ ሰብ እዩ። ንኣገልግሎት ዝተዓደመ ሰብ እዩ። ክልቲኦም ይሁዳን ግያዝን ዝተጸውዑ ሰባት እዮም። ምስ ኤልሳ፣ ምስ ነቢይ ኤልሳ ብሓንሳብ ይመላለስ ነይሩ። ይወፅእ ይኣቱ። ናይ ቀረባ ሰብ እዩ ነይሩ። ናይ ሶርያ ጀነራል ንዕማን ምስ መጸ፣ ካብቲ ናይ ቆርበት ሕማሙ ምስ ተፈወሰ፣ ኤልሳ ይቅበልን ምስ በለ፣ ደድሕሪኡ ስዒቡ እንታይ ከም ዝገበረ ኩላትና መጽሓፍ ቅዱስ ስለ ነንብብ ንፈልጦ ኢና። ካብቲ ዘለዓለማዊ ክብርን ዝተመልአ ጻውዒት ጎዲሉ ናይ ንእማን ለምጺ ኣብ ነብሱ ከም ዝወደቐ ንርኢ። እዚ እንታይ ማለት እዩ ክንብል ከለና፣ ስስዐ ዝወለዶ ነገር እዩ። ሃረርታ ዝወለዶ ነገር እዩ። ማለት ህርፋን፣ ናይ ምርካብ ህርፋን፣ ክቱር ዝኾነ ህርፋን ይሃርፍ ስለ ዝነበረ ኣይቅበልን ዝበሎ ኤልሳ ንሱ ደድሕሪኡ ኸይዱ ሃባ ኢልዎ። ነቢዩ ኤልሳ እንታይ ከም ዝበሎ ርኢና ኢና ኣብ መጽሓፍ ቅዱስ ማለት እዩ። እቲ ሳልሳይ ኣብ ዘሁልቅ ንረኽቦ ነቢይ ናይ ብሉይ ኪዳን ዝነበረ ሰብ እዩ። በለዓም እዩ። በለዓም ምስ እግዚኣብሔር ኣፍ ንኣፍ ዝዘራረብ ሰብ ዝነበረ እዩ። ሙሉእ ናይ እግዚኣብሔር ክብሪ ኣብ ህይወቱ ዝነበረ ሰብ እዩ። ግን እቲ ብነገስታት ዝተገበረሉ ዕድመ ዕሽሽ ክብሎ ኣይከኣለን። ብዘስድዕ ዘረባታት ብሩርን ወርቅን ከም ዝወሃቦ፣ ንእስራኤል ድማ ክረግመሎም ከም ዝደልዩ፣ ንእግዚኣብሔር ክሓቶ ኢሉ እግዚኣብሔር መሊሱሉ። እግዚኣብሔር ዝመለሰሉ ግን ኣብ ልቡ ኣይዓቆሮን። ኣብ ልቡ ዓቂርዎ ዝነበረ እቲ ክረኽቦ ክወሃበካ እዩ ተባሂሉ ዝተነገሮ ነገር እዩ ኣብ ልቡ ሓዲሩ። እሱ እውን ካብቲ ክብሪ ኣምላኽ ጎድል ንሪኦ። እግዚኣብሔር እንታይ ይብል ድዩ ካብዚ ክፍሊ እዚ? ካብዚ ክፍሊ እዚ እንመሃሮ ዓብ ነገር እንታይ እዩ ተይልና፣ ናይ ምርጫ ጉዳይ። ሰብ ወይ ኣማኒ ወይ ኣገልጋሊ ንኣምላኽ ከፍቅር ወይ ንገንዘብ ከፍቅር፣ ኣማኒ እውን ከምኡ። ናይ ሓድሽ ኪዳን ካህናት እቲ ጻውዒትና ንእግዚኣብሔር ኣምላኽና ብፍጹም ልቢ፣ ብፍጹም ነፍስና፣ ብፍጹም ሓሳብና ክነፍቅሮ ኢና ተጸዊዕና። እቲ ቀዳምነት ቦታ ክሕዝ ዝግብኦ ባዕሉ ኣምላኽ ጥራይ እዩ ኣብ ህይወትና። ስለዚ ንጢሞቴዎስ ዝመኽሮ ዘሎ እቲ መገዲ እቲ ናይ ጥፍኣት መገዲ እዩ። እስኻ ግን ናብራ ይኣኽለኒ ተይልካ ንህይወት ይጠቕመካ እዩ። እሱ እዩ ይኣኽለኒ ምባል ዝሰፈኖ ሃይማኖት ዓብ ረብሓ ኣለዎ። ይኣኽለኒ ብዘለካ ምዕጋብ፣ ብዘለካ ሕጉስ ምዃን ኣብ ቅድሚ ኣምላኽ፣ ንሱ ኣብ ቅድሚ ኣምላኽ ቅቡል እዩ። ምስ ኣምላኽ እውን ሰሚርና ንኽንከይድ ዓቕሚ ዝህበና ነገር እዩ። እግዚኣብሔር ይመስገን። ካብ ዝሓለፈ ካብዚ ተሪእና ጳውሎስ ንጢሞቴዎስ ካብ ቁጽሪ 11 ዝኣዘዞ ትእዛዛት ድማ ክርኢና። ጳውሎስ ንጢሞቴዎስ ትእዛዝን ማዕዳን ከም ዝሃቦ ካብ ቁጽሪ 11 ከንብቦ እየ። ንስኻ ግና ኣታ ናይ ኣምላኽ ሰብ ካብዚ ኩሉ ህደም። ካብቲ መጀመርያ ዝተዛረቦ ማለት እዩ። ንስኻ ኣታ ናይ ኣምላኽ ሰብ ካብዚ ኩሉ ህደም። ደድሕሪ ጽድቅን መንፈሳውነትን እምነትን ፍቕርን ትዕግስትን ህያውነትን ሰዓብ። ጽቡቕ ናይ እምነት ገድሊ ተጋደል። ነታ ዝተጸዋዕኻላ ኣብ ቅድሚ ብዙሓት ምስክር እውን ብጽቡቕ ምእማን ዝተኣመንካላ ህይወት ዘለኣለም ሓዝ። ነቲ ትእዛዝ ብንጽህና ብዘይመንቅብ ክሳብ ምግላጽ ጎይታና ኢየሱስ ክርስቶስ ምእንቲ ክትሕልዎ ኣብ ቅድሚ እቲ ንኹሉ ህያው ዝገብር ኣምላኽን ኣብ ቅድሚ እቲ ጲላጦስ ጴንጤናዊ ጽቡቕ ምእማን ዝተኣመነ ክርስቶስ ኢየሱስ እእዝዘካ ኣለኹ። ነዚ ጊዜኡ ምስ በጽሐ ኣምላኽ ክገልጾ እዩ። ንሱ ብፁዕ በይኑ ንኹሉ ዝገዝእ ንጉሰ ነገስታት፣ ጎይታ ጎይቶት፣ ንሱ በይኑ ዘይመውት፣ ሓደ ሰብ እኳ ከቶ ዘይረኣዮ፣ ክሪኦ እውን ዘይክእል፣ ኣብ ዘይቅረብ ብርሃን ዝነብር እዩ። ንዕኡ ንዘለኣለም ክብርን ስልጣንን ይኹኖ። ኣሜን። እንዳበለ ካብ ቁጽሪ 11 ክሳብ 16 ይዛረብ። ኣብ ቁጽሪ 11 ኣቐድም ኣቢልና ከም ዝረኣናዮ፣ ንስኻ ግን ኣታ ናይ ኣምላኽ ሰብ ካብዚ ኩሉ ህደም ኢሉ። ካብዚ ኩሉ ህደም ኣታ ናይ ኣምላኽ ሰብ ኢልዎ። ናይ ኣምላኽ ሰብ መን እዩ? መጽሓፍ ቅዱስ ናይ ኣምላኽ ሰብ ዝብሎስ ንመን እዩ? እዚ ሕቶ እዚ ቀሊል ሕቶ ኣይኮነን። ብዘበንና ብፍላይ ቀሊል ሕቶ ኣይኮነን። ኣታ ናይ ኣምላኽ ሰብ ካብዚ ኩሉ ህደም ኢልዎ። ሃዋርያ ጳውሎስ ንጢሞቴዎስ ኣታ ናይ ኣምላኽ ሰብ ኢልዎ። ጢሞቴዎስ ናይ ኣምላኽ ሰብ እዩ። ሃዋርያ ጳውሎስ መጽሓፍ ቅዱስ ከም ዝምስክረሉ ናይ ኣምላኽ ሰብ ካብዚ ኩሉ ህደም ኢልዎ። ናይ ኣምላኽ ሰብ ካብ ምንታይ እዩ ክሃድም ዝግብኦ እዩ እቲ ሕቶ። ናይ ኣምላኽ ሰብ ካብ ምንታይ ክሃድም ይግብኦ? ናይ ኣምላኽ ሰብስ ተባሂሉ ዝጽዋዕ ሰብ ካብ ምንታይ ካብ ምንታይን ዝረሓቐ እዩ? ኣብ ዘበንና ናይ ኣምላኽ ሰብ ብፍላይ ኣነ መጀመርያ ናብዚ ዓዲ ምስ መጻኹ ዝገርመኒ ዝነበረ ሓደ ነገር እዩ። ኣብ ወንጌላውያን ናይ ኤርትራ ኣብያተ ክርስቲያናት ብፍላይ ኣብዚ ናትና ማለት እዩ፣ ናይ ኣምላኽ ሰብ እያ፣ ናይ ኣምላኽ ሰብ እዩ፣ ናይ ኣምላኽ ሰብ እያ። ሕጂስ እቲ ቃል ቀሊል እዩ ዝመስል፣ ክንሪኦ ከለና ቀሊል እዩ ዝመስል። እዚ ቃል እዚ ተረዲኦሞ ድዮም ኣይተረድእዎን? ናይ ኣምላኽ ሰብ እያ፣ ናይ ኣምላኽ ሰብ እዩ ተባሂሉ ሰብ ክጽዋዕ ከሎ ቀሊል ሽም ድዩ? ቀሊል ሽም ድዩ? ኣይኮነን። ሰብ ስለ ዝጸለየ ድዩ ናይ ኣምላኽ ሰብ ዝበሃል? ሰብ ስለ ዝሰበኸ ድዩ ናይ ኣምላኽ ሰብ ዝበሃል? ሰብ ትእምርትን ተኣምራትን ስለ ዝገበረ ድዩ ናይ ኣምላኽ ሰብ ዝበሃል? ሰብ ትንቢት፣ ኣማኒ ወይ ኣገልጋሊ ትንቢት ስለ ዝተዛረበ ድዩ ናይ ኣምላኽ ሰብ ዝበሃል? መጽሓፍ ቅዱስ ከምኡ ኣየቐምጦን እዩ። ናይ ኣምላኽ ሰብ ተባሂሎም ዝተጸውዑ ሰባት ናይ ህይወት ኳሊቲ ዝነበሮም፣ ግን ዋላ ሓደ ትእምርትን ተኣምራትን ዘይገበሩ፣ ግን ንኣምላኽ ዘስመሩ ሰባት እዮም። ኣስሚሮም ዝሓለፉ ሰባት እዮም። ናይ ኣምላኽ ሰብ ዝተባህሉ ሰባት። ንጢሞቴዎስ ኣንታ ናይ ኣምላኽ ሰብ ይብሎ ኣሎ። ካብዚ ኩሉ ህደም ማለት ካብ ገንዘብ ፍቕሪ ህደም፣ ካብኡ ረሓቕ። ናይ ኣምላኽ ሰብ ካብ ምንታይ እዩ እቲ ቀዳማይ ነገር ክሃድም ዘለዎ ተኢልና፣ ካብ ፍቕሪ ገንዘብ። ብፍላይ መበል 21 ክፍለ ዘመን ዘለና ኣመንቲ እቲ ዓቢ ብድሆ ኮይኑ ዘሎ ኣብ ማሕበር ኣምላኽ ኣብ ማእኸል ኣገልገልቲ ናይ ገንዘብን ናይ ፖዘሽንን ጉዳይ እዚ እዩ እቲ ከቢድ ኮይኑ ዘሎ ነገር። ናይ ገንዘብን ናይ ፖዘሽንን ጉዳይ እዩ። ጢሞቴዎስ ህደም፣ ካብዚ ኩሉ ህደም፣ እስኻ ረሓቕ። ናይ ኣምላኽ ሰብ፣ ኣንታ ናይ ኣምላኽ ሰብ፣ ካብዚ ኩሉ ክትሃድም ኣለካ። እስኻ ናይ ኣምላኽ ኢኻ። ናይ ባዕልኻ ኣይኮንካን፣ ናይ ሰባት ኣይኮንካን፣ ናይ ገንዘብ ኣይኮንካን፣ ናይ ዓመፅ ኣይኮንካን። እስኻ ናይ ኣምላኽ ኢኻ። እስኻ ናይ ኣምላኽ ሰብ ኢኻ። ካብዚ ህደም፣ ካብዚ ክትሃድም ኣለካ። ናይ ኣምላኽ ሰብ፣ ናይ ኣምላኽ ሰብ ትውክልቱ፣ ተስፍኡን እምነቱን ኣብ ኣምላኽ እዩ ዝገብር። ኣብ ህርፋንን ኣብ ሃርጎፍጎፍን ኣይነብርን እዩ። ልቡን ተስፍኡን ኣብ ኣምላኽ ኣውዲቑ እዩ ዝነብር። በቲ ዘለዎ ተሓጒሱ፣ በቲ ዘለዎ ንኣምላኽ ኣመስጊኑ እዩ ዝነብር። እቲ ናይ ኣምላኽ ሰብ ዕጉብ እዩ፣ ስሱዕ ኣይኮነን፣ ንፍገት ኣብ ልቡ የለን። እቲ ናይ ኣምላኽ ሰብ ስስዐ ኣብ ልቡ የለን፣ ንፍገት ኣብ ልቡ የለን። ኣየናይ? እቲ ናይ ኣምላኽ ሰብ። እሞ ናይ ኣምላኽ ሰብ መን እዩ ኢልና ክንሓትት ክንክእል ኣለና። ብዙሕ ሰብ ኣገልጋሊ ክኸውን ይኽእል እዩ። ናይ ኣምላኽ ሰብ ዝብል ስታንዳርድ ግን ንምርካብ ከማልኦ ዝግባእ ረቋሒታት ኣሎ። እቲ ረቋሒታት እንታይ እዩ? ብኣካይዳን በነባብራን ዝግለጽ ህይወት እዩ። Man of God። ቀሊል ይመስል መሽ? በዓል man of God። እዚ ከቢድ ሽም እዩ። ናይ ኣምላኽ ሰብ ማለት ፍጹም ልቡ ንኣምላኽ ዝሃበ፣ ብፍጹም ልቡ፣ ብፍጹም ነፍሱ፣ ብፍጹም ሓሳቡ ንኣምላኹ ዝስዕብ ሰዓቢ ኣምላኽ ማለት እዩ። ናይ ኣምላኽ ሰብ፣ ኣታ ናይ ኣምላኽ ሰብ፣ ካብዚ ኩሉ ህደም ኢልዎ። የሱስ ክርስቶስ ሰብ ንኽልተ ጎይቶት ክግዛእ ከም ዘይክእል ኣብ ማቴዎስ ወንጌል ነጊሩና ኣሎ። ንገንዘብን ንኣምላኽን ሰብ ክግዛእ ኣይክእልን እዩ። ወይ ንኣምላኽ ተይሉ ንገንዘብ ከውርዶ እዩ። ገንዘብ ተይሉ ንኣምላኽ ከውርዶ እዩ። ሰብ ሓንቲ ልቢ እያ ዘላቱ፣ ሓደ ኣእምሮ እዩ ዘለዎ፣ ንኽልተ ኣይከውንን እዩ። ስለዚ ልብኻ ንኣምላኽ ሃብ እዩ እቲ ሕቶ። ኣንታ ናይ ኣምላኽ ሰብ፣ ካብዚ ኩሉ ህደም፣ ካብዚ ኩሉ ዓመጻታት ህደም፣ ኣይጠቅምን እዩ። ንምንታይ እዩ ክሃድም ዘለዎ? ንምንታይ እዩ ካብዚ ነገራት እዚ ንጢሞቴዎስ ክሃድም ዝነግሮ? ምኽንያቱስ እንታይ እዩ እንተኢልና፣ ከምዚ ዝብል፣ ሓደ ሰብ ምስቲ ሓቀኛ ዝኾነ ቃል ጎይታና ኢየሱስ ክርስቶስ፣ ኣብ ቁጽሪ 3 ማለት እዩ፣ ምዕራፍ 6፣ ሓደ ሰብ ምስቲ ሓቀኛ ዝኾነ ቃል ጎይታና ኢየሱስ ክርስቶስ ምስቲ መንፈሳዊ ትምህርቲ ዘይሰማማዕ ጉጉይ ትምህርቲ እንተምሃረ፣ ንሱ ብትዕቢት ዝተነፍሐ ሓንቲ ዘይፈልጥ እዩ። እወ፣ ቀዳማይ፣ ሓደ ሰብ ምስቲ ሓቀኛ ዝኾነ ቃል ጎይታና ኢየሱስ ክርስቶስ ምስቲ መንፈሳዊ ትምህርቲ ዘይሰማማዕ ጉጉይ ትምህርቲ እንተምሃረ፣ ንሱ ብትዕቢት ዝተነፍሐ ሓንቲ ዘይፈልጥ እዩ። ካልኣይ፣ ንሱ ናይ ክትዕን ቆዮቓን ጽምኢ ዘለዎ፣ ሃረርታ ጽምኢ ዘለዎ ሕሙም ሰብ እዩ። ካብዚ ኸኣ ቅንኢ ይወጽእ፣ ባእሲ ይወጽእ፣ ጠንቃም ዘረባ፣ ክፋእ ይወጽእ፣ ጥርጥር ይስዕብ። ኣብ መንጎ እቶም ሓቂ ዘይብሎምን ኣእምሮኦም ብሓጢኣት ዝተበላሸወን ሰባት ከኣ ዘየቋርጽ ምግጫው ይፍጠር። እዚኣቶም ሃይማኖት ናይ ምድራዊ ረብሓ መጋበርያ እዩ ዝመስሎም። ከምዚ ዓይነት ሰባት ሃይማኖት ምድራዊ ረብሓ፣ ገንዘብ ዝእክብሉ ማለት እዩ። ከምዚ ሕጂ ንሪኦ ንጸሎት ገንዘብ ከም ዝኽፈል ማለት እዩ። ንኽንበዩ ገንዘብ ከም ዘኽፍሉ ማለት እዩ። ንፈውሲ ንኽጽልዩ ገንዘብ ከም ዘኽፍሉ ማለት እዩ። ኣእምሮኦም እንታይ ዝኾነ እዩ? ኣብ መንጎ እቶም ሓቂ ዘይብሎም፣ ኣእምሮኦም ብሓጢኣት ዝተበላሸወን ሰባት ከኣ ዘየቋርጽ ምግጫው ይፍጠር። ኣእምሮኦም ዝተበላሸወ ሰባት ማለት ምስቲ ሓቀኛ ናይ ክርስቶስ ኢየሱስ ኣስተምህሮ፣ ምስ ቃል ኣምላኽ ዘይከይድ፣ ከምኡ ዓይነት ኣስተምህሮ ዘለዎም ሃይማኖት መጋበርያ እዮም ዝገብርዎ። እዚኣቶም ሃይማኖት ናይ ምድራዊ ረብሓ መጋበርያ እዮም ዝመስሎም። እቶም ሓደ ሓደ ሃይማኖት ናይ ምድራዊ ረብሓ መጋበርያ ዝመስሎም ኣለዉ። ረብሓ፣ ክፉእ ዝኾነ ረብሓ ክእክቡ ዝኸዱ። እቶም ሓደ ሓደ ድማ ሃይማኖት ናይ ፖለቲካ፣ ናይ ምድራዊ ስርዓትን ስልጣንን መጋበርያ ዝመስሎም ድማ ኣለዉ። ብግጉይ መገዲ ዝጓዓዙ ማለት እዩ። ከምዚ ዓይነት መማህራን ኣለዉ። መጋበርያ ዝገብርዎ ነቲ ሓቀኛ ትምህርቲ ምስቲ መንፈሳዊ ትምህርቲ ዘይሰማማዕ ግጉይ ዝኾነ ኣካይዳ ማለት እዩ። ስለዚ ካብ ስታትስኻ ርሓቕ። ምስቲ ናይ ክርስቶስ ኢየሱስ ሓቀኛ ትምህርቲ ዘይሰማማዕ ግጉይ ዝኾነ ትምህርቲ ኩሉ ካብዚ ርሓቕ። ክተምህር ኣይኮነን፣ ክትሰምዖ የብልካን። ኮፍ ኢልካ ክትሰምዖ የብልካን። ክተዳምጾ የብልካን። ከምዚ ዓይነት ትምህርቲ ዘምህሩ ኮፍ ኢልካ ክትሰምዖም የብልካን። እንኳዕ ክተምህሮ ክትሰምዖ የብልካን። ንምንታይ? ንዚኣቶም ኣእምሮኦም ዝተበላሸወ እዩ። ካብ ውሽጦም እቲ ሓቀኛ ዝኾነ ናይ ክርስቶስ ትምህርቲ ክወፅእ ኣይክእልን እዩ። ስለዚ ስኻ ካብኡ ረሓቕ። ኣብኡ ዋላ ሓደ ኣይትገብርን ኢኻ ጢሞቴዎስ እዩ ዝብሎ ዘሎ። ንዑ ዝመኸሮ ሓደ ነገር እንታይ እዩ? ይኣኽለኒ ምባል ዝሰፈኖ ሃይማኖት ዓቢ ረብሓ እዩ። ከመይ? ናብ ዓለም ዘምጻናዮ ሓንቲ እኳ የብልናን። ከምኡ እውን ካብ ዓለም ክንወስዶ እንኽእል ሓንቲ እኳ የብልናን። ይኣኽለኒ ምባል ነቲ ናይ ኣምላኽ ሰብ መሰረታዊ ነገር እዩ ማለት እዩ። ናብራ ይኣኽለኒ ምባል እግዚኣብሔር ዓቂኑ ብዝሃቦ ይኣኽለኒ ምባል ነቲ መንፈሳዊ ሰብ፣ ነቲ ንቓል ኣምላኽ ወይ ከዓ ንመንግስቲ ኣምላኽ ክብሪ ዝተጸውዑ ናይ ሓድሽ ኪዳን ካህናት፣ ቅዱስ ህዝቢ ንኾኑ ዝተጸውዑ ንዓታቶም ብተመስገን ምንባር ብቲ ዘለዎም ንህይወትን ንዘለኣለም ክብርን የብቅዕ። ምፍራስን ምጽዳፍን ኣይህልውን ማለት እዩ። ስለዚ እቶም ክህብትሙ ዝደልዩ ግና ኣብ ፈተናን መፈንጠራን ንሰብ ናብ ምብራስን ጥፍኣትን ዘስጥም ኣብ ብዙሕ ናይ ዕሽነት ጉድኣት ትምኒት እዮም ዝወድቁ። ፍቕሪ ገንዘብ ሱር ኩሉ ክፍኣት እዩ። ገሊኦም ብህርፋን ገንዘብ ክረኽቡ ክብሉ ካብ እምነት ዘንበሉ፣ ናብ ርእሶም እውን ብዙሕ ስቓይ ኣምፁ። ብህርፋን ዝተለዓለስ ካብ እምነት ዘንቢሎም፣ ካብቲ ናይ ክርስቶስ ሓቀኛ እምነት፣ ካብቲ ናይ ክርስቶስ ሓቀኛ ኣስተምህሮ ዘንቢሎም። ብህርፋን ዝተለዓለ ናይ ሃፍቲ ህርፋን፣ ህርፋን ዝተለዓለ ሰብ ኣብ ህርፋን እንድሕር ኣትዩ ምፍራሱ ይተርፍን። ሃፍታም ምዃንን ንምህፍታም ብህርፋን ምጉያይን ዝተፈላለየ ነገር እዩ። ክልተ ርእስቲ እዩ። ምፍራስ ብህርፋን ካብ እምነት ፈሪሶም፣ ካብ እምነት ዘንቢሎም። ካብ መን? ካብቲ ሓቀኛ ናይ ክርስቶስ ህይወትን ኣስተምህሮም ካብኡ ዘቢሎም ወዲቖም። ስለዚ ከቢድ ሓደገኛ ነገር ከም ዝኾነ ሃዋርያ ጳውሎስ ንመንፈሳዊ ወዱ ንጢሞቴዎስ ይመኽሮ ኣሎ። እቲ ምኽሪ፣ ንስኻ ግና ኣታ ናይ ኣምላኽ ሰብ ካብዚ ኩሉ ህደም፣ ክትሃድም ክትክእል ኣለካ። ከምዚ ዓይነት ነገር ህደም፣ ዋላ ሓደ ኣይገብረልካን እዩ። ካብኡ ክትርሕቕ ኣለካ። እስኻ ናይ ኣምላኽ ሰብ ኢኻ። እስኻ ንኣምላኽ ክተገልግል ጸጋ ዝተቐበልካ ሰብ ኢኻ። እቲ ጻውዒትካ፣ እቲ ጉዕዞኻ ሰማያዊ እዩ። ዓስብኻ እውን ሰማያዊ እዩ። ብምድሪ ዝትመን ኣይኮነን። እዚ እዩ መጽሓፍ ቅዱስ ኣብ ብሉይ ኪዳን ይኹን ኣብ ሓድሽ ኪዳን እቶም ናይ ኣምላኽ ሰብ ዝበሃሉ ዝተባሃሉ ሰባት ዓስቦም ካብ ኣምላኽ እዮም ተጸብዮም። ዓስቦም ካብ ኣምላኽ፣ ብኢዶም ክከሓሱ፣ ብኢዶም ክዕሰቡ ዝደለዩ፣ ኣብ ብዙሕ ጥፍኣትን ኣብ ብዙሕ ምፍራስን ወዲቖም ይብለና ኣሎ። ስለዚ ንስኻ ግን ናይ ኣምላኽ ሰብ ካብዚ ህደም፣ ካብዚ ክትሃድም ኣለካ። ካብዚ ሃዲምካ ኸ ናበይ ኢኻ ትኸይድ? ካብዚ ኣተሓሳስባ፣ ካብዚ ዓይነት ኣካይዳታት ወፂኻስ ናበይ ኢኻ ትኸይድ? ኣታ ናይ ኣምላኽ ሰብ፣ ጉዕዞኻስ ናበይ? መገድኻስ ናበይ? ካብዚ ሃዲምካ፣ ካብዚ ተፈሊኻ ጉዕዞኻ ናበይ? እንታይስ ክትገብር ኣለካ? ኣብ ቅድሚ የቐምጠሉ ኣሎ። ደድሕሪ ጽድቅን መንፈሳውነትን እምነትን ፍቕርን ትዕግስትን ህያውነትን ሰዓብ። ክትስዕቦ ዘለካ እዚ እዩ። እዚ ሰዓቦ። ብናብራኻ ድማ ንእግዚኣብሔር ኣመስግኖ። ብምስጋና ዝተመልአ ህይወት ንበር። ኣነ ሃዋርያ ጳውሎስ ብጣዕሚ ዘደንቐኒ ብምስጋና ዝተመልአ ህይወት እዩ ዘለዎ። ዘይነበሮ ወይ ዘይተጓዓዞ ነገር ኣይኮነን ንጢሞቴዎስ ዝነግሮ። ናይ ሃዋርያ ጳውሎስ ህይወት ክንሪኦ ከለና ኣብቲ መልእኽትታት ህይወቱ ብምስጋና ኣብ ፊልጵስዩስ ቤተ ክርስቲያን ብምስጋና ከመይ የመስግን ከም ዝነበረ ፊልጵስዩስ ምዕራፍ 4 ኣቲና ክንሪኦ ንኽእል ኢና። ሃዋርያ ጳውሎስ ኣብ ህይወቱ ዕጉብ እዩ ነይሩ። ዕጋበት ነይርዎ። ብክርስቶስ ዝዓገበ ሰብ ነይሩ። ህይወቱ ዕጋበት ነይርዎ። ኣብ ምልኣት እዩ ዝነብር ነይሩ። እግዚኣብሔር ይመስገን። ነዚኡ ዝመኽሮ፣ እወ፣ ዝመኽሮ ነገር እዚ እዩ። በቲ ዘለካ ዕገብ፣ በቲ ዘለካ ንኣምላኽ ኣመስግን፣ በቲ ዘለካ ንጎይታ ኣኽብሮ፣ በቲ ዘለካ ክብርን ምስጋናን ሃቦ። በቲ ዘለካ፣ ዘይብልካ ኣይኮነን፣ በቲ ዘለካ ተሓጎስ፣ በቲ ዘለካ ንኣምላኽ ኣመስግኖ፣ በቲ ዘለካ ክብሪ ንኣምላኽ ሃቦ። በቲ ዘለካ ኣብ ኢድካ ብዘሎ ንእግዚኣብሔር ኣመስግኖ እዩ ዝብሎ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። በቲ ዘለካ ኣመስግን። እንደገና ኣታ ናይ ኣምላኽ ሰብ ካብዚ ኩሉ ህደም ኢልዎ እዩ። ሃዲምካ ግን ደድሕሪ ጽድቂ ኪድ። ደድሕሪ ጽድቅን መንፈሳውነትን እምነትን ፍቕርን ትዕግስትን ህያውነትን ሰዓብ። ንዚ ክትስዕቦ ኣለካ። ንዚ ኢኻ ክትስዕብ ዘለካ። ብዘለካ ክተመስግን ኣለካ። ብዘለካ ክትዓግብ ኣለካ። ክትስዕብ ዘለካ ድማ ንዚ እዩ። ጽድቅን ፍቕርን ህያውነትን ተኸታተል ንዝሰዓብ። እዚ ኢኻ ክትስዕብ ዘለካ። እዚ ነቲ ዝመጽእ ዘለዓለማዊ ህይወት፣ ነቲ ጎይታና ኢየሱስ ክርስቶስ ሒዝዎ ንዝግለጽ ክብሪ፣ ዝግለጽ ክብሪ ንዕኡ ወሳኒ ነገር እዩ። እወ፣ እዚ ንዘለዓለም ክብርን ንዘይጠፍእ ህይወት፣ ንዘይበርስ ክብሪ ዘብቅዕ ሓቅነት ዘለዎ ኣስተምህሮ እዩ። ስለዚ ንዝሰዓቦ፣ ነዚ ተስዒብካዮ መወዳእታኻ ኣብ ክርስቶስ ኢኻ ትበጽሕ። ደድሕሪ ጽድቅን መንፈሳውነትን እምነትን ፍቕርን ትዕግስትን ህያውነትን ሰዓብ። ጽቡቕ ናይ እምነት ገድሊ ተጋደል። ነታ ዝተጸዋዕካላ ኣብ ቅድሚ ብዙሓት ምስክር እውን ጽቡቕ ምእማን ዝተኣመንካላ ህይወት ዘለዓለም ሓዛ። ክትጋደል ኣለካ። ገድሊ እዩ። ክትጋደል ክትክእል ኣለካ። ጽቡቕ ገድሊ ተጋደል። ክትጋደል ኣለካ። ተዘይተጋዲልካ ዝኸውን ነገር የለን። ስለዚ ተጋደል እዩ ዝብሎ። ጽቡቕ ናይ እምነት ገድሊ ተጋደል። ነታ ዝተጸዋዕካላ ኣብ ቅድሚ ብዙሓት ምስክር እውን ጽቡቕ ምእማን ዝተኣመንካላ ህይወት ዘለዓለም ሓዛ። ነታ ህይወት ዘለዓለም ኣጥቢቅካ ሓዛ። እዚ ኣብ ላዕሊ ዝተጠቐሰ ነገራት ኩሉ ዘለዓለማዊ ኣይኮነን። እቲ ዝተቐበልካዮ ህይወት ዘለዓለም እዩ። ንዕኡ ኣጥቢቅካ ሓዞ። ማለት ዘለዓለማዊ ነገር ኣብ ምድሪ የለን እዩ ዝብሎ ዘሎ። ኩሉ ይሓልፍ እዩ። ዘይሓልፍ ነገር የለን። እቲ ዘይሓልፍ መንግስቲ ግን ናይ ክርስቶስ ክመጽእ እዩ። እቲ ዘለዓለማዊ፣ እቲ ህያው፣ እቲ ክብርን ሞገስን ዝተመልኦ ብክርስቶስ ኢየሱስ ዝመሓደር እቲ ዘለዓለማዊ መንግስቲ ክመጽእ እዩ። ስለዚ እታ ናይ ዘለዓለም ህይወት ኣጥቢቅካ ሓዛ፣ ጽቡቕ ጌርካ ሓዛ። እቲ ዝተጸዋዕካሉ ጻውዒት ብኡ ተጋደል፣ ብኡ ጌርካ ኺድ። ኣብ ብዙሓት ዝተኣመንካላ ህይወት ዘለዓለም ድማ ሓዛ ኢኻ። እዚ እዩ ዝመኽሩ። ኣታ ንኣምላኽ ሰብ፣ ካብዚ ኩሉ ርሒቕካ ናብዚ ተጸጋዕ ኢልዎ። ናብዚ ተጸጋዕ፣ ካብቲ ርሓቕ ናብዚ ተጸጋዕ፣ ናብቲ የማን ተጸጋዕ፣ ካብቲ ጸጋም ርሒቕካ ናብቲ የማን ንዓ። እሱ እዩ ዘይጠፍእ ህይወት፣ ዘይሃስስ ክብሪ፣ ዘይቅህም ፍቕሪ ዘለዎ ክርስቶስ ኢየሱስ ንሱ እዩ። ናብኡ ተጸጋዕ። እወ፣ ዝተኣመንካላ ህይወት ዘለዓለም ሓዝ። ነቲ ትእዛዝ ኢልዎ፣ ትእዛዝ ይህብዎ። ነቲ ትእዛዝ ብንጹህ ብዘይ መንቅብን ክሳዕ ምግላጽ ጎይታና ኢየሱስ ክርስቶስ ምእንቲ ክትሕልዎ፣ ኣብ ቅድሚ እቲ ንኹሉ ህያው ዝገብር ኣምላኽን ኣብ ቅድሚ እቲ ጲላጦስ ጴንጤናዊ ጽቡቕ ምእማን ዝተኣመነ ክርስቶስ ኢየሱስ እእዝዘካ ኣለኹ ኢሉ። ሃዋርያ ጳውሎስ ኣብ ጢሞቴዎስን ኣብ ሃዋርያ ጳውሎስን ርሕቐት ኣሎ። ምስክር ክጽውዕ ከሎ እቲ ብኽብሪ ዝግለጽ ክርስቶስ ኢየሱስ ኣብ ቅድሚኡ እየ ዝእዝዘካ ዘለኹ። ኣነ ንስኻን ግዜ፣ ቦታ ክፈላልየና ይኽእል እዩ፣ ሰባት ስለ ዝኾንና። ኢየሱስ ክርስቶስ ግን ኣብ ኩሉ ቦታ ብሓንሳብ ክርከብ ይኽእል እዩ። እዚ መለኮት እዩ ኢየሱስ ክርስቶስ። ኢየሱስ ክርስቶስ ሓቀኛ ኣምላኽን ናይ ዘለዓለም ህይወትን እዩ። ሓቀኛ ኣምላኽን ናይ ዘለዓለም ህይወት ስለ ዝኾነ ኣብ ቅድሚኡ፣ ኣብ ቅድሚ ክርስቶስ እነግረካ ኣለኹ ኢሉ። ህያው ዝገብር ኣምላኽ ኣብ ቅድሚ እቲ ጲላጦስ ጴንጤናዊ ጽቡቕ ምእማን ዝተኣመነ ክርስቶስ ኢየሱስ እእዝዘካ ኣለኹ። ኣብ ቅድሚ ክርስቶስ እየ ዝእዝዘካ ዘለኹ። ክርስቶስ ይርኢ ኣሎ። እቲ ሓቀኛ ኣምላኽን ናይ ዘለኣለም ህይወት ዝኾነ ጎይታ ኣብ ቅድሚ እየ ዝእዝዘካ ዘለኹ። ነዚ ትእዛዝ እዚ ኣጥቢቅካ ሓዞ። ነታ ህይወት ዘለኣለም ኣጥቢቅካ ሓዛ። ሰናይ ናይ እምነት ገድሊ ተጋደል። ኣጥቢቅካ ሓዞ እቲ ህይወት እቲ እዩ ዝብሎ ዘሎ። ነዚ ጊዜኡ ምስ በጽሐ ኣምላኽ ክገልጾ እዩ። ንሱ ኢሎ ንክርስቶስ እዩ። ብፁዕ በይኑ ንኹሉ ዝገዝእ ንጉሰ ነገስታት ጎይታ ጎይቶት ንሱ በይኑ ዘይመውት ሓደ ሰብ እኳ ከቶ ዘይረኣዮ ክሪኦ እውን ዘይክእል ኣብ ዘይቅረብ ብርሃን ዝነብር እዩ። ንዕኡ ንዘለኣለም ክብርን ስልጣንን ይኹኖ። ኣሜን። እወ፣ እቲ ናይ ነገስታት ንጉስ፣ ናይ ጎይቶት ጎይታ፣ ንዑ ምስክር ጸዊዕዎ። ሃዋርያ ጳውሎስ ንመን? ንመንፈሳዊ ወዱ ንጢሞቴዎስ። ሃዋርያ ጳውሎስ ነቲ መሰረታዊ ነገር ኣይስሕቶን እዩ። ናይ ጢሞቴዎስን ናይ ጳውሎስን ናይ ርክብ ሰረት ክርስቶስ ከም ዝኾነ ኣዳዕዲዑ ይፈልጥ እዩ። ብቢዝነስ ኣይተራኸቡን፣ ብዓሌት ኣይተራኸቡን፣ ብዝተፈላለየ ብኬረር ኣይተራኸቡን። እቲ ናይ ርክቡ መሰረት ክርስቶስ ኢየሱስ ከም ዝኾነ ይኣምን እዩ። ስለዚ ሴንተር ገይሩ ብክርስቶስ ኢየሱስ ይነግሮ ኣሎ። እግዚኣብሔር ይመስገን። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ሃሌሉያ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ንሱ ካብ ቋንቋታት፣ ካብ ዓሌት፣ ካብ ነገድ ነብኡ መንግስቲ ካህናት ንኽንከውን ብደሙ ዝዓደመና ክብርን ምስጋናን ንዘለኣለም ንዕኡ ይኹኖ። ክብሪ ንጎይታ ኢየሱስ ክርስቶስ ይኹን። ኣንታ ናይ ኣምላኽ ሰብ ካብዚ ህደም። ኣንታ ናይ ኣምላኽ ሰብ ካብዚ ህደም። እግዚኣብሔር ይመስገን። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። እወ፣ ኢየሱስ ክርስቶስ ሓደ መዓልቲ ክግለጽ እዩ። ኢየሱስ ክርስቶስ ሓደ መዓልቲ ብኽብሪ ክግለጽ እዩ። ንሱ ማንም ኣብ ዘይቀርቦ ብርሃን ዝነብር ጎይታ እዩ። ኢየሱስ ክርስቶስ፣ እወ፣ ነቲ ሰናይ ናይ እምነት ገድሊ ዝተጋደለ ሰብ ክርስቶስ ዋግኡ ክኸፍሎ እዩ። ዋግኡ ክህቦ እዩ። እዚ ዘይተርፍ እዩ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ስለዚ ዋጋ ዝኸፍል ኢየሱስ ክርስቶስ እዩ። ዋጋ ዝህብ ኢየሱስ ክርስቶስ እዩ። ስለዚ ኣንታ ናይ ኣምላኽ ሰብ ብኢድካ ከይትከሓስ፣ ኣንታ ናይ ኣምላኽ ሰብ ጽድቅን ፍቕርን ሰላምን ሕያውነትን ሕያዋይ ኩን፣ ተኸታተል። እዚኡ ዘዋጽኣካ። ኣንታ ናይ ኣምላኽ ሰብ ካብዚ ኩሉ ግን ህደም። የሱስ ነመስግነካ። ንዘይጠፍእ ህይወት፣ ንዘይበርስ ክብሪ፣ ንዘይሃስስ ዘለዓለማዊ ክብሪ ስለ ዝጸዋዕኻና ነመስግነካ ኣለና። ቃልካ ህያው እዩ። ቃልካ መንፈስ እዩ። ቃልካ ህይወት እዩ። ንቃልካ ብመንፈስ ቅዱስን ብጸጋን ብኽብርን ኣብ ህይወትና ክተብዝሖ፣ ነቲ ሰናይ ናይ እምነት ገድሊ ክንጋደል ጸጋኻን ክብርኻን መንፈስ ቅዱስ ሓይልን ኣብ ህይወትና ክኸውን ንጽሊ ኣለና። ቅዱስ እግዚኣብሔር ኣምላኽ፣ ኣብዛ ማሕበር ንዘለዉ ኣገልገልቲ ኣሓትን ኣወዳትን ኣንስትን እቲ ጸጋኻን ክብርኻን ቅዱስ እግዚኣብሔር ብዘይልወጥ ተስፋን መንፈስን ኣብ ህይወቶም ክፈስስ ይጽሊ ኣለኹ። ኦ ቅዱስ እግዚኣብሔር፣ እቲ ቃልካ ህያው እዩ። እቲ ሰናይ ግብሪ ኣብ ህይወት ደቅኻ፣ ኣብ ህይወት ኣገልገልትኻ ዝጀመርካ ክሳብቲ ምጽኣትካ ትፍጽሞ ንስኻ ኢኻ እሞ፣ ክሳብቲ ምጽኣትካ ዝወስድን ክሳብቲ ክሳብ እቲ ምጽኣትካ ዝመርሕን ዘይውዳእ ዘይጽንቀቕ ጸጋ ኣለካ። ቅዱስ ኢየሱስ ነኽብረካ ኣለና። ክብርን ምስጋናን ንዓኻ ይኹን። ካብቲ ዘይጽንቀቕ፣ ካብቲ ዘይውዳእ፣ ካብቲ ዘይዕጸፍ ኪዳንካ ዝፍልፍል ጸጋን መንፈስካን ይፍሰስ። ኦ ጎይታ ኢየሱስ ክርስቶስ፣ ክሳብ መወዳእታ ዝወስድ እቲ ጸጋን ሓይልን እቲ መንፈስ ይፍሰስ። ኢየሱስ ክርስቶስ ትማልን ሎምን ንዘለኣለም ህያው ኢኻ እሞ ክብሪ ንህበካ ኣለና፣ ምስጋና ንህበካ ኣለና፣ ውዳሰ ንህበካ ኣለና። ተሪፉ ዘሎ ግዜ ኩሉ ንዓኻ ንህበካ ኣለና። ክበር ተመስገን፣ ክበር ተመስገን። ቅዱስ እግዚኣብሔር ኣምላኽ ተፈቲኑ፣ ወርቂ ብሓዊ ተፈቲኑ ከም ዝወፅእ እምነትናን ተስፋናን ኣገልግሎትናን ኣብ ቅድሜኻ ብሓዊ ተፈቲኑ ከም ዝወፅእ ጎይታ ኢየሱስ ክርስቶስ ብኽቡር እምኒ ክንሰርሕ ጸጋን መንፈስካን ኣብርሆተ ቃልካን መንፈስ ቅዱስን ኣብ ህይወትና ይኹን። ኦ ጎይታ ኢየሱስ ክርስቶስ፣ ኣብርሆት መንፈስ ቅዱስ ናይ ቃልካ ኣብ ህይወትና ይብዛሕ። ከመይ ከም ንሃንጽ፣ ከመይ ከም ንሰርሕ ጎይታ ኢየሱስ ክርስቶስ በቲ ክቡር ቃልካ ህይወትና ክህነጽ፣ በቲ ክቡር ቃልካ ድማ ንኽንተሃናነጽ ጸጋኻን መንፈስካን ይፍሰስ። ንተሓሰር መሰር ኦ ቅዱስ እግዚኣብሔር ናይ ቃልካ ሓዊ ይብልዓዮ፣ ናይ ቃልካ ሓዊ የንድዶ። ቃለይ ሓዊ እዩ ከም ዝበልካ ንተሓሰር የንድዶ። ኣብ ሰብ ልቢ ንዘሎ ሓሰር የንድዶ። ኣብ ሰብ ኣእምሮ ንዝተቐመጠ ሓሰር የንድዶ። ሳት ኦ ኢየሱስ ክርስቶስ፣ እቲ ዘጽሪ፣ እቲ ንኣገልግሎት ዝፈልይ ሓዊ፣ እቲ ሓያል ዝኾነ መንፈስካ ቅዱስ እግዚኣብሔር ብቓልካን ብመንፈስካን ብሓይልኻን ዘጽሪ መንፈስካ ይውረድ። ኣብዛ ማሕበር ቅዱስ እግዚኣብሔር ብኺዳን ቃልካ እቲ ዘጽሪ መንፈስካ ይውረድ። ስለ ተጽርዮ ነመስግነካ ኣለና። ሃሌሉያ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። እወ፣ ኣብ ብሉይ ኪዳን ሓፂን ብሓዊ ይሓልፍ ክቕደስ፣ ብሩር ብሓዊ ይሓልፍ ክቕደስ፣ ወርቂ ብሓዊ ይሓልፍ ክቕደስ፣ ዕንጨይቲ ግን ብሓዊ ክሓልፍ ኣይክእልን፣ ታሚኹ እዩ ዝተርፍ። ሓፂን ሓፂንነቱ ዝፍተን ብሓዊ ክሓልፍ ከሎ ጥራይ እዩ። ወርቂ ወርቂ ምዃኑ ዝፍተን ብሓዊ ክሓልፍ ጥራይ እዩ። ብሩር ብሩር ምዃኑ ዝፍተን ብሓዊ ክሓልፍ ጥራይ እዩ። ኣብ ትንቢተ ኢሳይያስ ከምዚ ይብል፣ "አንጥሬሃለሁ፣ በመከራ እቶን ፈትኜሃለሁ፣ አንጥሬሃለሁ እንደ ወርቅ፣ በመከራ እቶን ፈትኜሃለሁ።" ከም ወርቂ ኣንጺረካ እየ፣ ብመከራ እቶን ፈቲነካ እየ ኢልዎ። እወ፣ ተፈቲኑ ግን ሓሊፉ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ተፈቲኑ ዝሓልፍ ህይወት፣ ተፈቲኑ ዝሓልፍ ኣገልግሎት፣ ተፈቲኑ ዝሓልፍ ሓቀኛ መንፈሳዊ ገድሊ ንኽህልዎ ንጢሞቴዎስ መኺርዎ ኣሎ። እዚ ቃል ድማ ንዓና እዩ። ክብርን ምስጋናን ይኹኖ ንክርስቶስ። ኣሜን።